መብዛሕትኡ ግዘ ንኹሉ ሰብ ዘስሕቕን ቀልዲ ናይ ምፍጣር ፍሉይ ተውህቦ ዘለዎ ሰብ ኣብ ዙርያኻ እንተሃልዩ ተድንቖ ኢኻ ወይ ድማ ኩሉ ግዜ ምሳኻ ክኸውን ትደሊ። ነቲ ንስቓይ ናብ ዋዛ፣ ንስቕታ ድማ ናብ ሰሓቕ ዝቕይር ሰብ፣ እቲ ቀልዱ ከም ምልክት ጥንካረ፣ ከም ዓርሰ ምትእምማን፣ ከምኡውን ደሓን ምህላው መረጋገጺ ጌርካ ኢኻ ትወስዶ። ግናኸ፣ እቲ ሰሓቕ ናይ ሓቀኛ ሓጎስ ውጽኢት እንተዘይኮይኑኸ? እቲ ሰሓቕ ነቲ ናይ ውሽጢ ስቓዩ መሸፈኒ ዋሕስ እንተኾይኑኸ? ሓድሓደ ግዜ ነገራት ብዋዛ ምሕላፍ ወይ ንሰብ ምብህሃል ጥራይ ንሰባት ዘቀራርብ ድልድል ዘይክኾን ይኽእል እዩ። ምኽንያቱ ማንም ሰብ ከይርእዮ ተባሂሉ ዝተሃንጸ ናይ ስቓይ መሕብኢ ክኸውን ስለ ዝኽእል። ካብቲ ፍሽኽትኡ ድሕሪት፣ ኩሉ ሰብ ካብ ዝፈትዎ ቀልዱ ድሕሪት ብዓቢ ስቕታ ዝካየድ ዘሎ ብርቱዕ ቃልሲ ክህሉ ይኽእል እዩ። ሰብ ሞያ ስነ ልቦና ነዚ ሳድ ክሎውን ፓራዶክስ ብምባል ይጽውዕዎ። እዚ ማለት ሰሓቕ ንጭንቀት፣ ንውጥረት፣ ከምኡውን ንዓሚቕ ስምዒታት ስቓይ ከም ጭምብል ኮይኑ ዘገልገለሉ ኩነታት እዩ። ሎሚ ብደገ ክረኣዩ ከለዉ ተራ ዝመስሉ፣ ግናኸ ናይ ስነ ኣእምሮኣዊ ጥዕና ጸገም ወይ ኣእምሮ ደሓን ከም ዘየለ ዘርእዩ ሸውዓተ ሰብኣዊ ባህርያት ክንርኢ ኢና። እዚኣቶም መብዛሕትኡ ግዘ ልቢ ዘይንብሎም፣ ብጌጋ እንርድኦም ወይ ድማ ዕሽሽ ኢልና እንሓልፎም ክኾኑ ስለ ዝኽእሉ፣ ንስኻ እውን እዞም ሸውዓተ ምልክታት ብግቡእ ክሳብ መወዳእታ እዛ ቪድዮ ብምክትታል ነብስኻ ክትግምግም ይዕድመካ። እዛ ቪድዮ ላይክ ብምግባር ጀምር። ነዚ ቻነል ሓድሽ እንተኾይንካ ድማ ሰብስክራይብ ብምግባር ኣባል ስድራ ቤትና ኹን። እቲ ቀዳማይ ባህሪ ኩሉ ግዘ ጠንካራ ኮይንካ ንምርኣይ ምጽዓር እዩ። ከምዚኦም ዝበሉ ሰባት ኩላትና ንፈልጦም ኢና። ከም ከውሒ ዝጸንዑ፣ ንኹሉ ሰብ መጸግዕን መጋደልን ዝኾኑ፣ ግናኸ ፈጺሞም ሓገዝ ዘይሓቱ። እቲ ከምኡ ዝበለ ጠንካራ ሰብ ካብ ኩሉ ንላዕሊ ሓገዝ ዘድልዮ ንሱ ክኸውን ይኽእል እዩ። ሃይ ፋንክሽኒንግ ዲፕሬሽን ወይ ድማ ብርቱዕ ጭንቀት ውሽጢ ዘለዉ ብዙሓት ሰባት ደሓን መሲሎም ክረኣዩ ኢሎም መዓልትን ለይትን ይጽዕሩ። ብምኽንያት እዚ ድማ ቅድሚ ኩሉ ፍሽኽ ዝብሉ፣ ዝዋዘዩ፣ ነቲ ናይ ካልኦት ጾር ዝሽከሙ ንሳቶም እዮም። እዚ ኩነታት እዚ ሓደ ሓደ ግዜ ስማይሊንግ ዲፕሬሽን ይበሃል። እዚ ማለት ሓደ ሰብ ንዓለም ሕጉስ መሲሉ እናተረኣየ ኣብ ውሽጡ ግን ዝሳቐየሉ ኩነታት እዩ። እዞም ሰባት እዚኣቶም ኣብ ውሽጦም ፈጺሞም ዝደኸሙ እዮም። እዚ ድማ ተራ ኣካላዊ ድኻም ጥራይ ዘይኮነስ ስምዒቶም ሙሉእ ብሙሉእ ዝጸንቀቐ እዩ። ንሰባት ብደገ ሓያላት መሲሎም እኳ እንተተረኣዩ፣ ድሕሪ ግዜ ግን ካብ ፈተውቶም ክርሕቑ፣ ካብ ማሕበራዊ ንጥፈታት እውን ነብሶም ከግልሉ ክተርእዮም ትኽእል ኢኻ። እስኪ ሕሰብ፣ ጠንካራ መሲልካ ምግሃድ ኩሉ ግዜ ተፈጥሮኣውን ጥዑይን ባህሪ ጥራይ ዘይክኾን ይኽእል እዩ። ሓደ ሓደ ግዜ ነቲ ዝሳቐ ወይ ዝሓምም ዘሎ ኣእምሮ ንምሕባእ ብጥንቃቐ ዝተሰርሐ ጭምብል ክኸውን ይኽእል እዩ። እቲ ካልኣይ፣ ብዘይ እኹል ምኽንያት ደጋጊምካ ይቕረታ ምሕታት። ሕጂ ድማ ብዛዕባ እዚ ኩሉ ግዜ ይቕረታ ምሕታት ክንርኢ ኢና። ምናልባት ብዛዕባ ከመይ ዝበሉ ሰባት እናተዛረብኩ ከም ዘለኹ ይርድኣካ ይኸውን። ምኽንያቱ ኣብ ዙርያኻ ከምዚኦም ዝበሉ ሰባት ስለ ዝህልዉ ኣጸቢቕካ ትፈልጦም ኢኻ። ኣብ ኣኼባታት ሓሳብ ክህቡ ከለዉ፣ ኣብ መገዲ ክጓዓዙ ከለዉ፣ ወይ ድማ ምስኦም ምንም ዘይተኣሳሰር ነገር ክኸውን ከሎ ይቕረታ ዝብሉ ሰባት ኣጋጢሞምኻ ክኾኑ ይኽእሉ እዮም። እዚ ልማድ እዚ መብዛሕትኡ ግዘ ካብ ስነ ኣእምሮኣዊ ማህሰይቲ ወይ ድማ ትራውማ፣ ነብስኻ ኩሉ ግዜ ካብ ምውቃስ ወይ ድማ እቲ ማሕበራዊ ርክባት ከም ዓቢ ፈተና ጌርካ ካብ ዝርኢ ጭንቀት ዝመንጨወ እዩ። እዚ ምናልባት ጌጋ ምግባር ከም ዓቢ ጥፍኣት ዝውሰደሉ ኣዝዩ ጽኑዕ ኣብ ዝኾነ ናይ ህጻንነት ኣተዓባብያ ዝመጸ ክኸውን ይኽእል እዩ። ከምዚ ዓይነት ባህሪ ዘለዎም ሰባት ንብዙሕ ሰብ ከም ትሑታትን ሰባት መኽበርትን ኮይኖም ክረኣዩ ይኽእሉ እዮም። ግናኸ እዚ ፍርሒ ክኸውን ይኽእል እዩ። ኣብ ሰብ ጾር ናይ ምዃን ፍርሒ ወይ ንሰብ ናይ ምቕያም ስግኣት። ካብ ናሽናል ኣላያንስ ኦን ሜንታል ኢልነስ ዝበሉ ናይ ኣእምሮ ጥዕና ተጣበቕቲ ውድባት ከም ዝሕብርዎ፣ ልዑል ናይ ገበንነት ስምዒት ምህላው ሓደ ካብ ምልክታት ናይ ኣእምሮ ጥዕና ምስኣን ክኸውን ይኽእል እዩ። እዚ ባህሪ እዚ ክረኣ ከሎ ጎዳኢ ዘይመስል እኳ እንተኾነ፣ ኣብ ውሽጡ ግን ኣብዚ ቦታ እዚ ክርከብ ብቑዕ ምዃነይ ርግጸኛ ኣይኮንኩን ዝብል መልእኽቲ ኩሉ መዓልቲ ንነብሱ ንኻልኦትን የመሓላልፍ። ስለዚ እዚ ምልክት እዚ እንተሃልዩ፣ ከም ኮግኒቲቭ ቢሄቪየራል ቴራፒ ዝበሉ ናይ ሕክምና ሜላታት ነዞም ስሩጽ ናይ ነብስኻ ምውቃስ ልማዳት ንምልላይን ንምቕያርን ኣዝዮም ውጽኢታውያን እዮም። እቲ ሳልሳይ፣ ኣብ ኩሉ ነገር ተገዳስነት ወይ ፍታው ምስኣን። ኣእምሮና ጥዑይ ከም ዘየለ ካብ ዘርእዩ ምልክታት እቲ ሳልሳይ፣ ኣብ ኩሉ ነገር ድሌት ናይ ምስኣን ጸገም እዩ። ሓደ ሓደ ግዜ ኣብ ነገራት ናይ ምልዕዓልን ድሌት ምስኣንን ከጋጥመካ ይኽእል እዩ። ናይ ስራሕ ድሌትካ ክዝሕል ይኽእል፣ ወይ ድማ እቲ እትፈትዎ ናይ መዘናግዒ ግዜኻ እኳ ከሰልችወካ ይኽእል። እዚ ጥራይ እውን ዘይኮነስ ኣብ ብዙሕ ነገራት ስምዒትካ ክቐንስ ክትርእዮ ትኽእል ኢኻ። ብሃንደበት ካብ ገዛ ክትወጽእ ኣይትደልን። ብዛዕባ ምግቢ ግዲ የብልካን። ኣብ ሓደ እዋን ንህይወትካ ብሓጎስ መሊኦማ ዝነበሩ ንጥፈታት ሕጂ ጽልዋኦም ኣጥፊኦም እዮም። እዚ ኣንሄዶንያ ብምባል ዝፍለጥ ናይ ጭንቀት ምልክት እዩ። ብዙሕ ሰብ ስንፍና ክኸውን ይኽእል እዩ ኢሉ ክድምድም ይኽእል። ግናኸ ኣእምሮ ሓጎስ ምስ ሰባት ክተኣሳሰር ወይ ሽቶ ክረክብ ኣብ ዝቃለሰሉ እዋን ዝመጽእ ጸገም እዩ። ካብ ፈተውትኻን ቀደም ትፈትዎም ካብ ዝነበርካ ንጥፈታትን ምርሓቕ ናይዚ ጸገም እዚ ቀንዲ መግለጺ እዩ። እቲ ራብዓይ ፐርፌክሽኒዝም ወይ ፍጹም ንምዃን ምጽዓር እዩ። ኣብ ህይወትካ ጎደሎ ዘይብሎም መደባት፣ ኣብ ዝኾነ ርስሓት ዝጸርዩ ናይ ስራሕ ሰደቓታት፣ ከምኡውን ኣብ ትሕቲ ቁጽጽርካ ዘላ እትመስል ህይወት ክትደሊ ትኽእል ኢኻ። ግናኸ እዚ ዘንጸባርቕ ናይ ወጻኢ ገጽታ መብዛሕትኡ ግዜ ኣብ ውሽጥኻ ዘሎ ብርቱዕን ዘይረጋጋእን ስምዒት ይሓብእ እዩ። ኣብዚ ድማ ስሩጽ ጭንቀት፣ ኩሉ ነገር ናይ ምቁጽጻር ሃረርታን ክህሉ ይኽእል እዩ። ብኣረኣእያ ስነ ልቦና እዚ ዝምንጩ ካብቲ ውድቀት ኣዝዩ ብዝፈርሕ ፍርሕን ነዛ ዘይትግመት ዓለም ንምቁጽጻርን ካብ ዝግበር ባህግን እዩ። ፍጹምነት ወይ ፐርፌክሽኒዝም ማለት ብሉጽነት ወይ ጽሬት ምድላይ ማለት ጥራይ ኣይኮነን። ብኣንጻሩ ፍርሒ ንምቁጽጻር ዝግበር ተስፋ ዝቖረጸ ፈተነ እዩ። ፍርሒ ነቐፌታ፣ ሰባት ካብ ምሕዛን ፍርሒ ወይ ናይ ምውዳቕ ፍርሒ። እስከ ኣስተውዕል፣ እዚ ልዑል ጸቕጢ እዚ ናይ መወዳእታ ደረጃ ውጥረት ብምምራሕ ቀጥታ ንሰባት ናይ ምሉእ ጸዓት ምጽንቃቕ ወይ ድማ በርንኣውት የብጽሖም። እዚ ባህሪ እዚ ከም ዓቢ ባህግን ጥርሙዝ ሕልምን ተመሲሉ እናተርኣየ፣ ብስቕታ ግን ናይ ሓደ ሰብ ኣእምሮኣዊ ጥዕና ዝበላሸው ቆላሕታ ክግበረሉ ዝግባእ ቀይሕ መብራህቲ እዩ። እቲ ሓምሻይ ካብ ስምዒት ሓዘን ምብስጫውን ኩራን ምንጽብራቕ። እቲ ኣብ ውሽጢ ተዓቒሩ ዘሎ ጸቕጢ ኩሉ ግዜ ተሓቢኡ ኣይነብርን። ሓደ ሓደ ግዜ ብዘይተጸበኻዮ መገዲ ይትኮስ እዩ። ኣብ ጭንቀት ዘለዉ ሓደ ሓደ ሰባት ኣይሓዝኑን፣ ኣይበኽዩን ወይ ተስፋ ቆሪጾም ኣብ ናይ ሓዘን ስምዒት ኣይኣትዉን። ብኣንጻሩ ግን ነገራት ብቁጥዐን ብምብስጫውን እዮም ዘተኣናግድዎ። ትዕግስቲ ምስኣን ኩሉ ግዜ ዝልለየሉ ባህሪ እዩ። ከምኡውን ንደቀቕቲ ነገራት እኳ ብቕጽበት ይቁጥዑ። እዚ ብፍላይ ኣብ መንእሰያትን ሰብኡትን ብበዝሒ ዝረአ ኮይኑ፣ ጭንቀት ነብሱ ብጭንብል ምብስጫው ዝሓብአሉ መገዲ እዩ። እዚ ተራ ሕማቕ ስምዒት ጥራይ ኣይኮነን። ምብስጫው ቀንዲ ምልክት ኮይኑ፣ ካብ ብርቱዕ ጭንቀትን ውጥረትን ሓሊፉ ነብስኻ ናይ ምጥፋእ ሓሳብ ክሳብ ምምጻእ ምስ ዘለዎ ሓደጋ ዝተኣሳሰር እዩ። እስኪ ሕሰብ፣ ምብስጫው ማለት ናይ ሓዘን ስምዒት ክመጽእ ከሎ ኣንፈቱ ንምቅያር ንምክልኻልን ዝንጸባረቕ ተግባር እዩ። መብዛሕትኡ ግዜ ምብስጫው ማለት መውጽኢ ዘይረኸበ ናይ ውሽጢ ሓዘን ማለት እዩ። እቲ ሻድሻይ ካብ ሰባትን መደባትን ነብስኻ ምግላል። ኣእምሮ ጥዑይ ከም ዘየለ ካብ ዘርእዩ ምልክታት እቲ ሻድሻይ ካብ ነገራትን ካብ ሰባትን ነብስኻ ምርሓቕ እዩ። ኣብ ውሽጢ ቁጥዐ ምንባር ኣዝዩ ዘድክም እዩ፣ ወይ ድማ ሓደ ሰብ ምንም ዓይነት ናይ ውሽጢ ዓቕሚ ምስ ዝስእን ግብረ መልሲ ምሃብ የቋርጽ። ካብኡ ድማ ቀስ ብቐስ ካብ ሰባትን ካብ ዝተፈላለዩ ኩነታትን ነብሱ ከርሕቕ ይጅምር። ሳሕቲ ቆጸራታት ምስራዝ ልሙድ ናይ ህይወት ተረኽቦ እዩ። ግናኸ ኩሉ ግዜ ካብ ፈተውቲ፣ ቤተሰብን ማሕበራዊ ኩነታትን ነብስኻ ምግላል ፈጺሙ ፍሉይ ነገር እዩ። እዚ ተራ ኢንትሮቨርሽን ወይ በይንኻ ምዃን ምፍታው ጥራይ ኣይኮነን። ብኣንጻሩ ንማሕበራዊ ጭንቀት ወይ ሶሻል ኣንዛይቲ፣ ንብርቱዕ ድኻም ወይ ንኸቢድ ስምዒታዊ ድንዛዘ ቀዲሙ ዝመጽእ ናይ መጠንቀቕታ ምልክት ክኸውን ይኽእል እዩ። ሰባት ነብሶም ብሃንደበት ዘግልልሉ ንሰብ ግዲ ስለ ዘይብሎም ኣይኮነን። ብበዝሒ ነብሶም ዘግልሉ ክገልጹ ኣብ ዘይክእሉ ናይ ውሽጢ ውግእ ስለ ዝርከቡ እዩ። ብፍላይ ኣብዚ እዋን እዚ ኩሉ ግዜ ምስ ኢንተርኔት ተኣሳሲርካ ምንባር ነቲ ነገር ዝገደደ ይገብሮ። ኣብ ማሕበር መራኸቢ ብዙሓን ብዙሕ ግዜ ምሕላፍ ዝያዳ በይንኻ ከም እትኸውን ክገብረካ ይኽእል እዩ። ምኽንያቱ እቶም ናይ ኢንተርኔት ርክባት ሓቀኛ እናመሰሉ ነቲ ምስ ሰባት ዘሎ ናይ ገጽ ንገጽ ርክብ እናተክእዎ ስለ ዝመጹ እዩ። በዚ ምኽንያት እዚ ነብስኻ ምግላል ካብታ ኣዝያ እተድክምን እተሰልኪን ዓለም ነብስኻ ናይ ምክልኻል ሓደ መገዲ ኮይኑ ኣሎ ማለት እዩ። እቲ ናይ መወዳእታ ድማ ናይ ኣእምሮ ውጥረትን ውሳነ ናይ ምውሳድ ጸገምን። እዚ ናይ ውሽጢ ቃልሲ ንኣእምሮ ብምድኻም ነቲ ዝቐለለ ንጥፈት እኳ ከም ዓብዪ ከረን ከም ዝኸብድ ይገብሮ። ንድራር እንታይ ከም እትበልዕ ምምራጽ ልክዕ ከም ኣንፈት ህይወትካ ናይ ምውሳን ዝኣክል ክኸብድ የብሉን። ግናኸ ኣብ ጭንቀት ወይ ጸቕጢ ዘለዎ ሰብ ከምዚ ዝበለ ንኡስ ነገር እኳ ክኸብዶ ይኽእል እዩ። ኣእምሮኻ እቲ ውሳነ ጌጋ እንተኾይኑኸ፣ ሰብ እንተቐየምኩኸ ብዝብል ናይ ጥርጣረ ሓሳባት ይወሓጥ። እዚ ስንፍና ወይ ነገራት ንምትግባር ምድኻም ኣይኮነን። ብኣንጻሩ ኣብ ውሳነ ንድሕሪት ምባል ወይ ናይ ኣእምሮ ዓቕሚ ብሓሳባት ናይ ምዕልላቕ ውጽኢት እዩ። ብሰንኪ እቲ ናይ ውሽጢ ቃልሲ ኮግኒቲቭ ሪሶርስ ወይ ናይ ኣእምሮ ዓቕሚ ስለ ዝጽንቀቕ ንደቀቕቲ ምርጫታት ዝኸውን ዓቕሚ ኣይተርፍን። እቲ ጎደሎ ዘይብሉ ሰደቓ ብቕጽበት ምቑጣዕ፣ ዘይተመለሱ መልእኽትታት ወይ ኣበይ ክኣቱ ኢልካ ምጭናቕ፣ እዚኣቶም ኩሎም ድኽመት ባህሪ ኣይኮኑን። ብኣንጻሩ ኣብቲ ልዑል ጸቕጢ ዘሎ ስርዓተ ኣእምሮ ዝልእኾም ምልክታት ወይ ግብረ መልስታት እዮም። እዞም ምልክታት እዚኣቶም ሰባት ነቲ ዘጋጠሞም ስቓይ ንምክልኻል ቀልዲ ከም ዝጥቀምሉ ኩሉ፣ ሓደ ሓደ ግዜ ካብቲ መጽእ እዩ ኢሎም ዝፈርሕዎ ስቓይ ነብሶም ንምክልኻል ዝጥቀመሉ ጋሻ እዩ። ኩሉ ግዜ ንሕማቕ ነገር ምድላው ወይ ድማ ሓደ ነገር ምብልሻው ኣይተርፎን ኢልካ ምሕሳብ ጭቡጥ ነገር ኣይኮነን። ብኣንጻሩ ብጭንቀት፣ ብውጥረት ወይ ብናይ ቀደም ማህሰይቲ ምኽንያት ኣብ ሰርቫይቫል ሙድ ዝተኣሰረ ኣእምሮ ውጽኢት እዩ። እምበኣር እዛ ቪድዮ ክትርኢ ከለኻ ናብ ኣእምሮኻ ዝመጸ ሰብ እንተሃልዩ፣ ምናልባት እቲ ሰብ ኣብ ከምዚ ዓይነት ስቓይ ይህሉ ይኸውን። ስለዚ ደው ኢልካ ኣዘራርቦ፣ ደግፎ ድማ። ነብስኻ እውን ኣብዚኣቶም ምልክታት እንተረኺብካያ ነዚ ፍለጥ። ሓገዝ ምሕታት ድኽመት ኣይኮነን። ብኣንጻሩ ወዲ ሰብ ክገብሮ ካብ ዝኽእል ተግባራት እቲ ዝዓበየን ትኽክለኛን ነገር እዩ። ስለዚ ሓገዝ ንምሕታት ወይ ስጉምቲ ንምውሳድ ኣይትስነፍ እናበልኩ ናይ ሎሚ ቪድዮና ኣብዚ ይዓጹ። እዛ ቪድዮ እንተፈቲኻያ ጥራሕ ላይክ፣ ዝቕጽል ቪድዮ ምእንቲ ክበጽሐካ ድማ ሰብስክራይብ ብምግባርን ነታ ናይ ደወል ምልክት ብምጽቃጥን ቤተሰብ ኩን። ሰላምኩም ይብዛሕ። የቐንየለይ።